ሰላም ሰላም ብሩኻት ህዝቢ እግዚኣብሔር፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ሎማዓንቲ እቲ ብኣምሆይ ዝጀመርናዮ ኣብ ማህሌት እስራኤል እትነብር ንስኻ ቅዱስ ኢኻ ዝብል መዝሙረ ዳዊት 22 ፍቕዲ 3 ዘሎ ኣብ ልዕሊ ምስጋናና ዝነብር እግዚኣብሔር ኢልና ኣርእስቲ ዝሃብናዮ ክንቅጽል ኢና፣ ብኡ ድማ ክንውድእ ኢና። ስምዑ፣ ኣብቲ መወዳእታ ሓደ ደቂቕ ክተርፎ ከሎ ድማ ንሕሙማት፣ ንጭኑቓት፣ ብዝተፈላለየ ማእሰርትታት ተታሕዙ፣ ብኣጋንንቲ ዝተፈላለየ ድግምትታት እትጭነቑ፣ ስም የሱስ ክርስቶስ ኣብ ልዕሊ ኩሉ በዓል ስልጣን እዩ እሞ ከይፈራህኩም ኣብኡ ተወከሉ፣ ኣብ እግዚኣብሔር እመኑ፣ ብስሙ ድማ ክትፍወሱ ኢኹም። ዘይቲ ሒዝኩም ተቐረቡ። ሕጂ ግና ትምህርትና ክንቅጽል ኢና። ኣብ ማህሌት፣ ኣብ ምስጋና ህዝቡ ዝነብር እግዚኣብሔር። ምስጋና ንኣምላኽ ከነመስግን ተፈጢርና ኢና እሞ ኣመስገንቲ ክንከውን እዚ ሓሳብ እዚ ብዕሙቕ ዝበለ ክንሪኦ ኢና። እግዚኣብሔር ይመስገን እሞ ጎይታ ክዛረበና ንጸሊ። ኣቦ ነመስግነካ፣ ቅዱስ ቃልካ ጌርካ ክትዛረበና። በዚ ቃል እዚ ድማ እግዚኣብሔር ኣቦ መንፈሳዊ ሃለዋትና ክልወጥ፣ ንኽብርኻ ደው ክንብል፣ ኣብዚ ምድሪ እዚ ብዓወት ክንመላለስ፣ ንስኻ ድማ ብኣና ክትሕበን፣ ንሕና ብኣኻ ክንሕበን፣ ንስኻ ድማ ኣብ ምስጋናና እግዚኣብሔር ተኣምራት ክትገብር፣ ምሕባንና ክብርና ንስኻ ክትከውን ብሽም የሱስ ክርስቶስ ንጽሊ ኣለና። እግዚኣብሔር እዚ ቃል እዚ ንሕዋተይ ብብርሃን ቃልካ ናብ ውሽጦም ኣትዩ ለውጢ ከምጽኣሎም፣ ንዓይ እውን እግዚኣብሔር ኣምላኽ ቅዱስ መንፈስካ ክምህረና ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣብ መወዳእታ ድማ ብሕማም ዝጭነቑ እግዚኣብሔር ኣቦ ብቅዱስ መንፈስካ ክትበጽሖም፣ ኢድካ ከተንብረሎም፣ የማነይቲ ኢድካ ሓያል ቅልጽምካ ብኣኣቶም ክትሓልፍ፣ ራዕ ከተብሎ ነቲ ዘሸግሮም ሕማም ከተንበርክኾ፣ ሎሚ ረድኤትካ ብልዕሊኦም ክኸውን ድማ ጸሊ ኣለኹ ብስም የሱስ ክርስቶስ፣ ኣሜን። ከምቲ ዘንበብናዮ ብኣምሆይ መዝሙር ዳዊት 22 ካብ 1 ስጋዕ 5 ኣንቢበ ነይረ። ኣምላኸይ ኣምላኸይ ስለምንታይ ሓደግካኒ? ካብ መርደኤን ካብ ቃላት ኣውያተይን ርሑቕ ኢኻ። ወኣምላኸይ ብመዓልቲ ወይ ብንግሆ እጠርዕ፣ ንስኻ ግን ኣይትመልስን፣ ብለይቲ እውን ትም ኣይብልን። ኣታ ብማህሌት እስራኤል እትነብር ንስኻ ቅዱስ ኢኻ። ኣታ ኣብ ምስጋና ደቂ እስራኤል እትነብር ንስኻ ቅዱስ ኢኻ። ኣቦታትናሲ ኣባኻ ተወኪሎም፣ ተወኪሎም ንስኻ እውን ኣናገፍካዮም። ኣእወዩ፣ ኣባኻ ኣእወዩ እሞ ደሓኑ። ኣባኻ ተወከሉ እሞ ኣይሓፈሩ። ብዙሕ ግዜ ለሚኑ መልሲ ዝሰኣነ ሰብ ንእግዚኣብሔር ከመስግን ኣብ ጸበብኡ ኣብ ሽግሩ ከሎ እግዚኣብሔር ከም ዝረድኦ እዩ ዝዛረብ ዘሎ። እዚ ዳዊት እዩ። እዚ ኸዓ የሱስ ክርስቶስ ኣብ መስቀል ከሎ ኤሎሄ ኤሎሄ ላማ ሰበቅታኒ ዝበሎ ከም ዝኾነ ብምሉእ እቲ ምዕራፍ ንየሱስ ክርስቶስ ከም ዝኾነ ቅድሚ ሕጂ ኣብ ዝቐደመ መልእኽተይ ተዛሪበ ኣለኹ። ስለዚ እግዚኣብሔር ረዲእዎ ዶ ነዚ ዳዊት ከይተረፈ እውን? እወ ረዲእዎ። ኣብ ቁጽሪ 19 ጎይታየ ንስኻ ግና ካባይ ኣይትርሓቕ፣ ንስኻ ሓይለይ ኢኻ፣ ንምርዳእ ቀልጥፍ ምስ በለሲ ንነፍሰይ ካብ ሴፍ ነታ ቀንደይ ከኣ ካብ ኢድ ኣኽላባት ኣናግፋ ኢሉ። ኣኽላባት ኢልዎም ዘሎ ተንከቢቦምዎ ዘለዉ ነፍሱ ዘጨንቕዋ ዝነበሩ ኣብ ጥቓ መስቀል ንየሱስ ክርስቶስ እዩ። ንዳዊት ድማ ከምኡ ብዝገጠሞ መጠን መንፈሱ ናይ ክርስቶስ መንፈስ ሒዙ እዚ ትንቢት እዚ ክዛረብ ከሎ ንርኢ። ድሓር እንታይ ኢሉ? 21 ካብ ኣፍ ኣንበሳ ኣድሕነኒ ኢሉ። እቲ ኣንበሳ ተባሂሉ ዘሎ መራሕ ሃገር እዩ። ጳውሎስ ኣብ ካልኣይ ጢሞቴዎስ ካብ ኣፍ ኣንበሳ እውን ኣድሓነኒ ኢሉ። ንቄሳር ከመልክት ኢሉ እዩ። ካብ ቀርኒ ጎባይ ሰማዕካኒ፣ እግዚኣብሔር ሰሚዕዎ ብማህሌት እስራኤል ኣብ ውሽጡ ምስጋና ነይሩ። ስለዚ ነቲ ኣብ ቅድሚኡ ዘሎ ሓጎስ ኢሉ ክንድዚ ምጽራር ተዓገሰ፣ ዘክርዎ፣ ንሕፍረት ንዒቑ ኢሉ ብዕብራውያን 12 ካብ 3 ስጋዕ 4 ኣብ ልቡ ሓጎስ ነይርዎ፣ ምስጋና ነይርዎ ክርስቶስ። ስምካ ንኣሕዋተይ ከዘንትወሎም ዝበለ ኣብ ዕብራውያን 2:11 ንረኽቦ ኢና። ስለዚ እዚ ብዛዕባ ክርስቶስን ንዳዊት ድማ ከምኡ ከም ዝኾነሉን እናመስገነ ኣብ ማእከል ማሕበር ከመስግነካ እየ። ኣቱም ንእግዚኣብሔር እትፈርሁ ኣመስግንዎ። ኣቱም ዘርኢ ያዕቆብ ዘበልኩም ወድስዎ። ዘርኢ እስራኤል ኩልኹም እውን ፍርህዎ። ንጸበባ እቲ ጥቑዕ ኣይነዓቖን ኣየዋረዶን እዩ እሞ፣ ናብኡ ምስ ኣእወየስ ሰምዖ እምበር ንገጹ ካብኡ ኣይከወሎን ይብል። እግዚኣብሔር ይመስገን። ክሳብ 24 ኣንቢበ ካብ 19። ስምዑ፣ ጸሎት እናጸለየ መልሲ ምስ ሰኣነ ግን ምስጋና ከዕርግ ከመስግን ምስ ጀመረ እግዚኣብሔር ክረድኦ ከሎ ንርኢ። በርደግ ኢሉ እግዚኣብሔር ከም ዝረድኦ። ስለዚ ሎማዓንቲ ፕራክቲካሊ ማለት ተግባራዊ ኣብ ዳዊት ዝኾነ፣ ኣብ ዮሳፋት ዝኾነ፣ ኣብ ሓድሽ ኪዳን ድማ ኣብ በዓል ጳውሎስ ዝኾነ፣ ኣብ ጸበብኦም ከለዉ፣ ኣብ ጭንቀቶም ከለዉ ክንዲ ዝልምኑሲ ምስጋና ምህለላ ኣብ ቅድሚ እግዚኣብሔር ማህሌት ከዓ ስለ ዘቕረቡስ፣ ምስጋና ስለ ዘቕረቡስ ንረድኤቶም ከም ዝመጸ ኣብዚ ጽሑፍ እዚ ኣሎ እዩ። ስለዚ መዝሙር ዳዊት 18፣ መዝሙር ዳዊት 50 ክንርኢ ኢና። እግዚኣብሔር ነዚ ዳዊት እዚ ረዲእዎ ዶ? ኣብ 22 ዝብሎ ዘሎ ኣብ 18 ተመሊስና ንርኣዮ። ካብ ኢድ ጸላእቱ ምስ ኣድሓኖ ዝተዘመረ መዝሙር ከምዚ ይብል፣ "ወእግዚኣብሔር ሓይለይ እፍቅረካ" ኢልዎ። "እግዚኣብሔር ከውሐይ፣ ዕርደይ፣ መናገፍየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ከውለይ እዩ" ኢሉ ተመክሮ ህይወቱ ኣብዚ ኩሉ 40 ዝኸውን ዘመን ኣቢሉ ዝኣክል ዘመን ካብ ጸላእቱ ምስ ኣድሓኖ እግዚኣብሔር ርግኣት ምስ ሃቦ፣ ኣብቲ ዘመን ንግስነቱ ብኩሉ ኩርናዕ እግዚኣብሔር ክኾነሉ ምስ ረኣየ ዝዘመሮ መዝሙር እዩ። እቲ ርእሲ ንብብዎ። ካብ ኢድ ሳኦልን ካብ ኩላቶም ጸላእቱን፣ ካብ ኢድ ኩላቶም ጸላእቱን ምስ ኣናገፎ ዳዊት ባርያ እግዚኣብሔር ቃላት እዚ መዝሙር እዚ ከምዚ ኢሉ ንእግዚኣብሔር ዘመረሉ እዩ ዝብል ዘሎ። እንታይ ይብል ኣሎ? "ናብቲ ሞሳ ዝግብኦ እግዚኣብሔር ተማህለልኩ እሞ ካብ ጸላእተይ ድሓንኩ።" ናብቲ ሞሳ፣ ሞሳ እንታይ ማለት እዩ? ምስጋና። ናብቲ ምስጋና ዝግብኦ እግዚኣብሔር ተማህለልኩ፣ እናመስገንኩ ተማህሊለ። ስለዚ ካብ ጸላእተይ ከዓ ድሒነ። ዝገጠሞ ክነግር ከሎ ከቢድ ኩነታት ኣብ ዙርያኡ ከቢብዎ ዝነበረ እንታይ ይመስል? "ማእስር ሞት ከበበኒ፣ ወሓይዝ ብልያል ከዓ ሸቢሩኒ፣ ማእስር ሲኦል ከቢቡኒ፣ መፈንጠራታት ሞት በጺሑኒ ነይሩ።" እዚ ኣብ ክርስቶስ ማእስር ሞት ምስ ሞተ ኤሎሄ ኤሎሄ ኢሉ ምስ ለመነ እሞ ነፍሱ ምስ ወፀት ብድሕሪኡ ናብ መቃብር ምስ ከደ ሞት ኣጽኒዑ ክሕዞ ኣይከኣለን። ምስጋንኡ ንኣምላኽ ዘብጽሐ ስለ ዝነበረ እግዚኣብሔር ተመስገነ ይኹን። ብጸበባይ ናብ እግዚኣብሔር ተማህለልኩ፣ ናብ ኣምላኸይ ኣእዌኹ፣ ድምፀይ ካብ መቕደሱ ሰምዖ፣ ኣውያተይ ናብ ቅድሚኡ ኣብ ኣእዛኑ በጽሐ። ሽዑ እንታይ ኮይኑ? እግዚኣብሔር መጺኡ ወሪዱ፣ መላእኽቱ ዓጅቡ፣ ክብሩ ምስናይ ግርሙ መጺኡ። ሽዑ ምድሪ ተናወፀት፣ ራዕራዕ ድማ በለት፣ መሰረታት ኣኽራን ከዓ ኣንደቕደቑ። ከምኡ ዶ ኣይኮነን ኣብ ክርስቶስ? ኣብ ማቴዎስ 27 ኣኽራናት ተጨዱ ክመውት ከሎ ክርስቶስ ጽሑፍ እዩ። ኣብ ዳዊት ድማ ከምኡ ከም ዝኾነ ይምስክር ኣሎ። መሰረታት ኣኽራን ከዓ ኣንደቕደቑ፣ ንሱ ነዲሩ እሞ ኣንቀጥቀጡ። ካብ ኣፍንጭኡ ትኪ ፈለል በለ እናበለ ይቕጽል ይቕጽል እሞ እንታይ ኢሉ ሽዑ? ኣብ ቁጽሪ 16 ካብ ላዕሊ ልኢኹ ሓዘኒ፣ ስሒቡ ካብ ብርቱዕ ማያት ኣውፃኒ። እቲ ብርቱዕ ጸላእየይን እቶም ዝጸልኡንን ሓይሎምኒ ነበሩ እሞ ካብኦም ኣናግፈኒ። ብመዓልቲ መከራይ ሓደጋ ወደቑኒ፣ እግዚኣብሔር ግና ደጋፍየይ ኮነ። ንሱ ናብ ገፊሕ ቦታ ኣውፃኒ፣ ብሂጉኒ እዩ እሞ ኣድሓነኒ፣ ኣፍቂሩኒ እዩ እሞ ኣድሓነኒ። ስለምንታይ? ብጽድቂ ይመላለስ ነይሩ። ንመገድታት እግዚኣብሔር ሓልይዎ እየን። ብረሲእነት ካብ ኣምላኸይ ኣይረሓቁን። ንሕሉ ሕጋጋቱ ኣብ ቅድመይ ሒዘዮ እየ። ንስርዓታቱ ድማ ካባይ ኣይፈለኽዎን። እሞ እግዚኣብሔር ብመጠን ጽድቀይ ክሕስኒ፣ ከም መጠን ንጽህና ኣእዳወይ ፈድዩኒ። ምስኡ ኸዓ ፍጹም ነይረ፣ ብቕንዕና ልበይ ይመላለስ ነይረ ማለት እዩ። ካብ ሓጢኣተይ እውን ተሓልየ። ስለዚ እግዚኣብሔር ብመጠን ጽድቀይ፣ ብመጠን እቲ ኣብ ቅድሚ ዓይነቱ ዝኾነ ንጽህና ኣእዳወይ ፈደየኒ። እቶም ጸላእቱሲ ምንም ኣበሳ ከይረኸቡ እዮም ዘሳጉግዎ ነይሮም እሞ እግዚኣብሔር ድማ ነዚ ርእይዎ። ስለዚ ንስኻ ነቲ ዝስቀ ሰብ ተድሕኖ፣ ኣድሒንዎ። ናብቲ ሞሳ ዝግብኦ እግዚኣብሔር፣ ናብቲ ምስጋና ዝግብኦ እግዚኣብሔር ተማህሊሉ እናኽበሮ እናዕበዮ እግዚኣብሔር ከዓ ክረድኦ ከተፍ ኢሉ። እዚ ኣብ መዝሙር ዳዊት 50 ጽሒፍዎ ኣሎ። መዝሙር ዳዊት 50 እስከ ገንጽሉ። ቁፅሪ 22 23 እንታይ ይብል? ዘገርም ቃል እዩ ኣብኡ ዘሎ። እንታይ ኢሉ? ኣቱም ንኣምላኽ እትርስዕዎ ማለት ረሲኣን ኣነ ከይሰላልዓኩም እሞ ዘናግፈኩም ከይትስእኑስ ነዚ ኣስተብህልዎ ኢሉ። ነቶም ብመንገዶም ዝጥንቀቑ ግን እንታይ ኢልዎም? መስዋዕቲ ምስጋና ዝስዋኣለይ የኽብረኒ፣ ነቲ ብመንገዱ ዝጥንቀቕ ከዓ ምድሓን ኣምላኽ ከርእየ። ነቲ መስዋዕቲ ምስጋና ሞሳ እናሃበ ናብ ቅድመይ ዝቐርብ ዘመስግን ኣነ ንዕኡ ኸድሕኖ እየ እዩ ዝብል ዘሎ። ምድሓን ኣምላኽ ከዓ ከርእየ፣ ረድኤት ከርእየ ይብል ኣሎ። ኣብ ቁፅሪ 14 15 መስዋዕቲ ምስጋና ንኣምላኽ ሰዋኣሉ፣ መብፅዓኻ እውን ንልዑል ሃቦ፣ ብመዓልቲ ፀባ ድማ ፀዋዓኒ፣ ኣነ ኸናግፈካ እየ፣ ንስኻ እውን ከተኽብረኒ ኢኻ። እወ ከነኽብሮ ንጎይታ፣ ከነፍቅሮ ንጎይታ፣ ኣብቲ ግዜ ፀበባና፣ ኣብቲ ግዜ ፈተናና ንእግዚኣብሔር ከነመስግን ደው ንበል፣ ዕብየቱ ንንገር፣ ሽዑ እግዚኣብሔር ክረድኣና እዩ። ነቲ ብመንገዱ ዝጥንቀቕ ከዓ ምድሓን ኣምላኽ ከርእየ፣ ንዑ ዘድሕነሉ መንገዲ ኣሎ። ኣብቲ መዝሙር፣ ኣብቲ ምስጋና ከተፍ ይብል። ከመይ ጌርካ ትፈልጥ? ኣብ መዝሙር ዳዊት 18 ኣንቢብናዮ። ናይ ዮሳፋጥ እንተርኢና ኢኸ፣ ዮሳፋጥ ከመይ ገይሩ ድስዒሩ? ኣብ ካልኣይ ዜና መዋእል ምዕራፍ 20 እንተንቢብና እንታይ ይብል? ውግእ መጺዎ፣ ካብ ሞዓባውያን ካብ ዓሞናውያን መጺኦሞ ክዋግእዎ ኮፍ ኢሉ ከሎ ኣብ ሃገሩ ምንም ከይገበረ ከሎ፣ ስለዚ ረድኤት ካብ እግዚኣብሔር ክደሊ ንኹሉ እቲ ህዝቢ ኣኪብዎ፣ ካብ ኩለን ከተማታት ንእግዚኣብሔር ክደልዩ ከዓ መጺኦም ጸልዩ ድማ ዮሳፋጥ ናብቲ እግዚኣብሔር ሞሳ ዝግብኦ እና ኣመስገነ ጸልዩ። ወኣምላኽ ትርኢ ኣለኻ፣ ካብቲ ዝሃብካና መሬት ከውፁና፣ ኣብ ልዕሊ ኩሎም መንግስታት ከዓ ንስኻ በዓል ስልጣን ኢኻ ኢሉ ጸሎት ምስ ገበረ እንታይ ኢሉ ኣብቲ መወዳእታ ጸለዮ? ልብኻ ዝሰብር ኣለዎ። እንታይ ኢሉ? ቁፅሪ 12፣ ወኣምላኽና ኣይትፈርዶምን ዲኻ? ንሕናስ ኣብ ቅድሚ እዚ ዝመፀና ዘሎ ዓብዪ ጭፍራ ሓይሊ የብልናን፣ እንታይ ከም እንገብር ከዓ ኣይንፈልጥን ኢና፣ ኣዒንትና ግና ናባኻ ይጥምታ ኣለዋ። ሽዑ እቲ ዘሎ ህዝቢ እና ተማህለለ ከሎ ኩሎም መፂኦም ተኣኪቦም ሓደ መንፈስ እግዚኣብሔር መፂዎ፣ መን ዝበሃል? ሽዑ ይብል ኣብ ቁፅሪ 14፣ ኣብ ማእከል እታ ማሕበር ናብ ልዕሊ የሓዚኤል ወዲ ዘካርያስ ወዲ በናያ ወዲ ይዕኤል ወዲ ማታንያ እቲ ሌዋዊ ካብ ደቂ ኣሳፍ መንፈስ እግዚኣብሔር መፀ። ንሱ ድማ በለ፣ ኣቱም ሰብ ኩላ ይሁዳን ኣብ የሩሳሌም እትነብሩ ንስኻ ንጉስ ዮሳፋጥ እውን ስምዑ፣ እግዚኣብሔር ከምዚ ይብለኩም ኣሎ፣ እቲ ውግእ ናይ ኣምላኽና እዩ እምበር ናታትኩም ኣይኮነን እሞ ኣብ ቅድሚ እዚ ዓብዪ ጭፍራ እዚ ኣይትፍርሁን ኣይትሸበሩን፣ ጽባሕ ውረድዎም እናበለ ይዛረብ እሞ፣ እንታይ ይብል? ኣብ ቁፅሪ 20፣ ኣብ ቁፅሪ 18፣ 19፣ 20፣ ሽዑ ዮሳፋጥ ብገጹ ናብ ምድሪ ፍግም በለ። ብዘሎ ይሁዳ ናብ የሩሳሌም ዝቕመጡ ዝነበሩን ከዓ ንእግዚኣብሔር ክሰግድሉ ኣብ ቅድሚ እግዚኣብሔር ብገጾም ተደፍኡ። እቶም ሌዋውያን ካብ ደቂ ቀሃታውያን ካብ ደቂ ቆርሓውያን ድማ ንእግዚኣብሔር ኣምላኽ እስራኤል ኣዝዩ ዓው ብዝበለ ድምፂ ከመስግንዎ ተንስኡ። ዝኹሉ ጸበባ ኣብ ዙርያኦም ከሎ፣ ዝኹሉ ንሞት ዝኸውን እና ተናፈሰ ከሎ፣ ቁፅሪ 20፣ ንጽብሒቱ ኣንጊሆም ተንሲኦም ናብቲ በረኻ ተቋዓወፁ። ክወፁ ከለዉ ድማ ዮሳፋጥ ደው ኢሉ በሎም፣ ኣቱም ሰብ ይሁዳ ስምዑኒ፣ ብእግዚኣብሔር ኣምላኽኩም እመኑ፣ ጽኑዓት ክትኮኑ ኢኹም ኢሉ ኣበራቲዕዎም፣ ተስፋ ሂብዎም፣ ብነቢያት ዝተዛረብዎ ቃላት እውን እመንዎ፣ ክቐንዓኩም ኢልዎም። ሽዑ ትፈልጡ ዲኹም ኣብ ቁፅሪ 22 ከመስግኑን ክዝምሩን ክውድሱን ምስ ጀመሩ ኸዓ ነቶም ናብ ይሁዳ ዝመፁ ደቂ ዓሞንን ሞኣብን ነቶም ናይ ከረን ስዒር እግዚኣብሔርን ድቡቓት ኣምፅኣሎም እሞ ተሳዕሩ። እግዚኣብሔር ተመስገን ይኹን። እቲ ናይ ብኽያት እዋን ናይ ምስጋናን ናይ ምርኮን እዋን ከም ዝኾነ ክሳዕ 30 ዘሎ እንተንቢብኩሞ እዚ ሓቂ እዚ ኣብኡ ኣሎ። ካልኣይ ዜና መዋዕል ምዕራፍ 20 እግዚኣብሔር ክረድኦም መፂኡ ዶ? እቲ ውግእ ናይ እግዚኣብሔር ኮይኑ ዶ? ስለዚ ክነመስግኖ ከለና እግዚኣብሔር ኣብ ምስጋናና ይነብር እዩ። ከምቲ ብኣምሆይ ኣብ ነህምያ ምዕራፍ 9 ዘንበብናዮ፣ ኣብ ልዕሊ ኩሉ በረኸትን ምስጋናን ክብ ዝበለ፣ ሽዑ እቶም ጸላእቲ ቁንቁል ኣፎም ከም ዝድፍኡ ኣብ ዝሓለፈ ሰሙን ተዛሪበ ነይረ። እግዚኣብሔር ተመስገን ይኹን። ስለዚ ብምስጋና ክንመልእ ኣምላኽ ይደሊ። ትፈልጡ ዲኹም ኣብ ኢያሱ ምዕራፍ 6 ካብ 1 ስጋዕ 6 ኣንብብዎ። ሸውዓተ መለኸት ሒዝኩም ነቲ ያሪኮ በርቲዕዎ፣ ሓይልዎ ዘሎ ጽንዓቱ፣ ልዕልንኡ፣ መን ነዚስ ከፍርሶ ይከኣል ዝበሃል ሸውዓተ መለኸት ሒዝኩም፣ መለኸት ንፍሑ። ብታ ሽዱሽተ መዓልቲ ምስ ዞርኩም ኣብታ መበል ሻውዓይቲ ሸውዓተ ግዜ ዝርዎ እሞ ክፈርስ ኢልዎ። እናመስገኑ ንእግዚኣብሔር እናወደሱ ከለውስ እቲ ዘይከኣል ዝነበረስ ራዕ ኢሉ ክወድቕ ከሎ ንርኢ። ስለዚ መለኸት ናይ ምስጋና ምሳሌ፣ ሸውዓተ ድማ ናይ ፍጽምና፣ እቲ ፍጹም ዝኾነ እግዚኣብሔር፣ እቲ ብመስቀል ብክርስቶስ ዝገበረልና ግብሪ እናዘከርና ክብሪ ንኣምላኽ ክንቦ ከለና፣ እግዚኣብሔር ልዕል ይብል፣ ኣብ ዙርያና ድማ ይገዝእ። እግዚኣብሔር ዝተመስገነ ይኹን። እሞ መዝሙር ዳዊት 18 ኣንቢበልኩም፣ ምዕራፍ 50 ኣንቢበልኩም። መዝሙር ዳዊት ኣብ ዝተፈላለየ ቦታ ርኢና ኣለና። እግዚኣብሔር ተመስገነ ይኹን። ትፈልጡ ዲኹም? ኣብ ካልኣይ ዜና መዋእል ምዕራፍ 5 ካብ ቁጽሪ 11 ክሳብ 14 ዘሎ፣ እቶም ካህናት መሳርያታት ሙዚቃን መሳርያታት ናይ መዝሙርን ኩሉ ኣኻኺቦም ንእግዚኣብሔር ምሕረቱ ንዘለኣለም ይነብር እሞ ኣመስግንዎ እናበሉ ከም ሓደ ሰብ ብሓደ መንፈስ ብምሉእ ልቢ ክዝምሩ ምስ ጀመሩሲ፣ ትፈልጡ ዲኹም ደመና ከም ዝመልአ? ንሱ እቲ ማህሌት ንእግዚኣብሔር ክቕመጠሉ፣ ኣታ ማህሌት እስራኤል እትነብር ኢልዎ ዘሎ፣ ኣታ ምስጋና እግዚኣብሔር እትነብር፣ ኣብ ምስጋና ደቂ እስራኤል እትነብር ኢልዎ ዘሎ ንሱ እዩ። ስለዚ እንታይ ኢሉ ሽዑ ሰሎሞን ኣብ ሻድሻይ ምዕራፍ ውርድ ኢልና ቁጽሪ 1ን 2ን ተርኢና፣ ለካ ኣብ ጣቓ ነብር እየ ኣይበለን ዶ ኢሉ። እቲ ጣቓ ኢልዎ ዘሎስ ኣብ ከቢድ ደመና። እግዚኣብሔር ይመስገን። ምስጋናና ንእግዚኣብሔር ክቕመጠሉ ዘኽእሎ ደመና የዳልወሉ እዩ እሞ ነመስግን ብሕብረት፣ ነመስግን ብምሉእ ልቢ። እግዚኣብሔር ተመስገነ ይኹን። እዚ ኣብ ብሉይ ኪዳን ተፈጸመ፣ ኣብ ሓድሽ ኪዳን ከኣ ተፈጺሙ እዩ። ክብሩ ገሊጹ እዩ። እግዚኣብሔር ተመስገነ ይኹን። ስለዚ ሓድሽ መዝሙር ካብ ልብና ውዳሴ ንኣምላኽና ከነመስግን ይግብኣና እዩ። ትፈልጡ ዲኹም ኣብ ኢሳያስ 42 ፍቕዲ 8 ምስጋንኡ ንጽሩብ ምስልታት ኣይህብን እዩ፣ ክብሩ ንኻልእ ኣይህብን እዩ። ስለዚ ካልኦት ክብሪ ክወስዱ ኣይደልን እዩ። ንሕና ከነኽብሮ ከለና እቶም ካልኦት ራዕ ኢሎም ይወድቁ። ኣብ 43 6ን 7ን፣ ፍቕዲ 6ን 7ን፣ እቲ ንምስጋናይ ዝደኮንክዎ ንኽብረይ ዘዳለኽዎ ልቐቆ ክብል ከሎ ንርኢ። ኣነ ንስኻትኩምን ካብ ኢድ ጸላኢ ተናጊፍና ንእግዚኣብሔር ክንውድስ ከነመስግን ኢና ተጸዊዕና፣ ድሒንና። ኢሳያስ ይብል ኣለኹ፣ 43 ፍቕዲ 6ን 7ን፣ እንደገና ስግር ኢልና ፍቕዲ 21፣ ኣብ ኤፌሶን ምዕራፍ 1 ካብ 4 ስጋዕ 6 ንውዳሴ ክብሪ ጸግኡ፣ ነቲ ዝሃበና ምሕረት፣ ነቲ ዝሃበና ጸጋ እናስተንተና፣ ብክርስቶስ ኣብ መስቀል ዝገበሮ እናዘከርና ምስጋናና ከነብዝሕ፣ ከነዕቢ፣ ብምስጋና ዝተፈርሃ ኣምላኽ ይኸውን ማለት እዩ። እግዚኣብሔር ተመስገነ ይኹን። ስለዚ ሓድሽ መዝሙር ክንዝምር፣ ልብና ንኣምላኽ ክፈስስ ኣምላኽ ይደሊ። በየናይ ኩነታት ኣለና? ድርቀት ክስምዓና ከሎ፣ ተስፋ ክንቆርጽ ከለና፣ ብሓሳረ መከራ ክንሓልፍ ከለና፣ ፈተና ክብርትዓና ከሎ፣ ለውጢ ተጸቢና ለውጢ ክንስእን ከለና፣ ናብ ምስጋና ይለወጥ ጸሎትና። እግዚኣብሔር ተመስገነ ይኹን። እግዚኣብሔር ስሙ ብሩኽ ይኹን። እምበኣር ነመስግን። ኣብ ግብሪ ሃዋርያት እምበኣር ንርአ። እናመስገኑ እዚ ኩሉ መከራ እናወረዶም ከሎ ጳውሎስን ሲላስን ለውጢ ኣብ ህይወቶም እዚ ዝበልናዮ ቃል ሓቂ ኮይኑ ተረኺቡ ዶ? ለውጢ ኸ ኣብቲ ቤት ማእሰርቲ ተፈጺሙ ዶ? ግብሪ ሃዋርያት 17፣ 16። ሓያሎ ምስ ዘበጥዎም ናብ ቤት ማእሰርቲ ኣእዳዎምን ኣእጋሮምን ኣብ ጉንዲ ኣሲሮም ካብ ዝኸፍእ እንታይ ኣሎ? ዓቕልኻ ዘጽብብ ግን የመስግኑ ነይሮም። ኣንብብዎ ኣብ ግብሪ ሃዋርያት 16 እንድሕር ኣንቢብኩሞ ዘገርም ሓቂ ብኡ ክትረኸቡ ኢኹም። ግብሪ ሃዋርያት 16 ካብ 20 ክሳዕ 28 ኣንብብዎ። ኣነ ግን ግዜ ስለ ዘየለ ቁጽሪ 26 ከንብቦ፣ 25 ከንብቦ። ፍርቂ ለይቲ ምስ ኮነ ድማ ኢሉ፣ ኣበየናይ ኩነታት ከለዉ ልዕል ኢልና እንተንቢብና፣ ንሱ እዚ ትእዛዝ እዚ ምስ ተቐበለ፣ ማለት እቲ ወተሃደር ናብቲ ውሽጢ ቤት ማእሰርቲ ኣእተዎም፣ ኣእጋሮም ከኣ ኣብ ጉንዲ ኣጽኒዑ ኣሰረ እዩ ዝብል ዘሎ። ኣብዚ ከምዚ ኩነታት ከለዉ ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ እናተማህለሉ ብዜማ የመስግኑ ነበሩ። ኣብዚ ምስገን ኩነታት ድዮም ዘለዉ? ኣይኮነን። ልክዕ ከምቲ ዳዊት ማእስር ሞት ከቢቦ፣ ጸበባ ሲኦል ሒዝዎ፣ ጭንቀት ረኺቡ ከሎ፣ ሞሳ ዝግብኦ እግዚኣብሔር ተማህሊሉ። ኣሳ፣ ዮሳፋጥ ከምኡ እግዚኣብሔር ተመስገነ ይኹን። ስምዑ ኣሕዋተይ፣ እዚ ቃል ሓቂ እዩ፣ ሓቂ እዩ። እግዚኣብሔር ተመስገነ ይኹን። እምበኣር ከምኡ ግበሩ። ከምኡ እንተዘይኮይኑ ድማ ነዚ ቃል ኣምላኽ እዚ ኣይትሰምርዎን ኢኹም ማለት እዩ። እንተ ደኣ ከምኡ ኮይኑ ረኺብኩሞ ግና እዚ ቃል እዚ ሓቂ ኮይኑ ክርከብ እዩ። ቃል ኣምላኽ ከዓ ጸኒዑ ዝነብር ሓቂ እዩ። ስለዚ እቶም እሱራት ከዓ ይሰምዕዎም ነበሩ። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወፅ ብርቱዕ ምንድቕዳቕ ምድሪ ኮነ። ምድሪ እንቀጥቀጠታ፣ ኸራን ተናወፁ ኢሉ ዶ? ኣብ መዝሙር ዳዊት 18 ልክዕ ከዓ ከምኡ ገይሩ። ኣብ ክርስቶስ ከ ልክዕ ከምኡ ኮይኑ። ማቴዎስ 27 ኸራን ካውሕ ተጨዱ፣ መቃብራት ተኸፍተ ይብል ቃል ኣምላኽ። ኣመስግን፣ ኣመስግን፣ እግዚኣብሔር ተመስገን ይኹን። እታ ቤት ማእሰርቲ ክሳዕ ዝናወፅ ብርቱዕ ምንቅጥቃጥ ምድሪ ኮነ። ብኡ ብኡ ከዓ ኩሉ እቲ መዓፁ ተኸፍተ። ኣሜን። ማእሰርትታት ናይ ኩላቶም መቃውሕ እውን ተፈትሐ። ኣብ ህይወትና እውን ማእሰርቲ ክስምዓና ከሎ ናይ እግዚኣብሔር መንፈስ፣ ናይ ሓርነት መንፈስ መፅዩ ራዕ የብሎ። ኣርዑት ይስበር፣ ማእሰርቲ ይብጥስ፣ ኣጋንንቲ ምውፃእ ዝኣበይ ሽዑ ይንብርከኹ። ሓው እግዚኣብሔር ይንዛሕ። ክብሪ ንስሙ ይኹን። ኣምላኽ ተመስገን ይኹን። ናይ ኩሎም መቃውሕ እውን ተፈትሐ። ተሓላው እሱራት ምስ ተባራበረ ከዓ ማዕፆ እታ ቤት ማእሰርቲ ተኸፊቱ ረኣየ። እቶም እሱራት ዝመለቑ መሲልዎ ድማ ሰይፉ መሊሑ ርእሱ ክቐትል ደለየ። ጳውሎስ ግና ኩላትና ኣብ ዘለና እሞ ኣብ ርእስኻ እከይ ኣይትግበር እናበለ ዓው ኢሉ ጨደረ። ካብቶም ዓመፂ ነይሩ እቲ ዝኸውን ቀደም ህድማ ገይሩ ኣሎ። እዚ ግን ቁኑዕ ሰብ እዩ። ብፅድቂ ብሓቂ ንኣምላኽ ተኣሚኑ እናገልገለ ከሎ እዩ እዚ ኩሉ መከራ ረኺቡ። እኳ ደኣ ንሓንቲ ጠንቋሊት ካብ ኣጋንንቲ ስለ ዘናገፈ እቶም ጎይተታ ረብሕኦም መሰቋረፀ ብህልኽ ስለ ዝኣሰርዎም እዩ። እግዚኣብሔር ጽድቆም ርኢ ዶ? ማለት ቅንዕንኦም ርኢ ዶ? እወ ርእዩ። ከመስግንዎ ከሎ ካብ ሰማይ ሰሚዑ ዶ? መልኣኹ ሰዲዱ ዶ? ወሰዲዱ። እግዚኣብሔር ይመስገን። እምበኣር ከመስግኑ ከለዉ ሲ ንእግዚኣብሔር ንዓኣቶም ዘድሕነሉስ ደገ መንገዲ ተፈጢሩ። እግዚኣብሔር ይመስገን። ኣብቲ መዝሙር ዳዊት 50:13 ዘንበብክዎ እንታይ ድዩ ዝብል? ነቲ መስዋዕቲ ምስጋና ዝስዋኣለይ የኽብረኒ፣ ኣነ ድማ ንዕኡ ዘድሕነሉ መንገዲ በቲ ዘመስገኖ ብኡ መንገዲ ኣለኒ እዩ ዝብል። ስለዚ መንገዲ ንኸፍተሉ ንኣምላኽ ኣለና ማለት እዩ። ክረድኣና ይመጽእ ማለት እዩ። ኣምላኽ ሓይሊ ዘይብሎ ኮይኑ ይኮነን፣ ግን እቲ ናይ እግዚኣብሔር ምስጢር ከምኡ ስለ ዝኾነ፣ ኣሰራርሕኡ ከምኡ ስለ ዝኾነ እግዚኣብሔር ይመስገን። ሓይሊ እግዚኣብሔር ይግለጽ ኣብ ምስጋና። ሓደ ግዜ ናይ ጥንቆላ መንፈስ ዘለዎም ተኣኪቦም ኣብ ሓደ ቦታ ከበሮ እናወቕዑ ክደርፍሉ ነቲ ጋነንቲ ነቲ ጣዖቶም፣ ከመስግኑ ከለዉ፣ ከገልግሉ ከለዉ ክልተ ናይ ኣምላኽ ሰባት ተዓሚቶም ኣብቲ ማእከል ሜዳ ኣትዮም ንእግዚኣብሔር እናመስገንዎ እናኽበርዎ ከለውስ ናይቶም ጣዖታት ሓይልስ ወዲቑ። ሓደ በዚ ጠረብ ይብል፣ ሓደ በዚ ጠረብ ይብል፣ ሓደ በዚ ጠረብ ይብል። እቲ ከምልኽዎን ብኸበሮ ገይሮም ከመስግንዎን ጸንሑ መንፈስ ቁንቁላ ኣፉ ተተኺሉ እግዚኣብሔር ከዓ ነጊሱ፣ እግዚኣብሔር ከዓ ከቢሩ፣ ክርስቶስ ከዓ ልዕል ኢሉ ተራእዩ። እግዚኣብሔር ተመስገን ይኹን። እሞ ብኣምሆ ኢለኩም ነይረ። በዘን ሰለስተ ነገራት እንደገና ክደግመን፣ ንእግዚኣብሔር ብግብሩ፣ ንእግዚኣብሔር ብባህርያቱ፣ ንእግዚኣብሔር ብመንነቱ በብተራ ነመስግን። ብግብሩ ማዕለያ ዘይብሉ ጽቡቕ ግብሪ ኣለዎ። ሰማይን ምድርን ክፈጥር ዝኹሉ ሓይሉ ጥበቡ ኣብ ፍጥረቱ ዝረአ ኣምላኽ ፍጥረታት እናረኣና ኣዕዋፍ ርኢና ኸማን ነመስግን። ኩነታት ኩሉ ይዛረብ ኣሎ ብዛዕባ እግዚኣብሔር እሞ ብተግባሩ ዝዛረብ ብተግባሩ ዝረአ እግዚኣብሔር ነመስግን። ብባህርያቱ ኸ ከምቲ ብኣምሆይ ዝበልክኹም ባህርያት እግዚኣብሔር ዘደንቕ እዩ። ዘደንቕ እዩ። እግዚኣብሔር ተመስገን ይኹን። ትዕግስቱ ዘገርም እዩ። ዓቕሉ ንዓይ ንዓኻትኩምን ጸይሩ ክንመላለስ እግዚኣብሔር ንመዓልቲ ንስሓ ዕድል ክህብ ከሎ ካብዚ ዓቢ ጽቡቕ ባህሪ ኣበይ ኣሎ? እግዚኣብሔር ፍቕሩ ብወዱ ብየሱስ ክርስቶስ ገሊጹ። ኣምላኽ ፍቕሪ እዩ። እግዚኣብሔር ይመስገን። ንኹሉ ዝምግብ ዘሎ መን ድዩ? እግዚኣብሔር እኳ እዩ። መጋቢ ኩሉ፣ ኣዒንቲ ኩሎም ንዕኡ ይጥምታ፣ ንሱ ድማ ምግቦም ይህቦም። ንኹሎም ዝሓሊ እግዚኣብሔር ሓላይ ባህርያቱ፣ ለውሃቱ፣ ሕያውነቱ፣ ጻድቕ ፈራዲ፣ ቁኑዕ ፈራዲ። ትፈልጡ ዲኹም? ይደንጉ፣ ይቐልጥፍ፣ እግዚኣብሔር ጻድቕ ፈራዲ እዩ። ሰብ ዓሚፁ ይኸይድ እዩ ማለት ዘበት፣ መዓልቲ ይወስድ ይኸውን፣ ግዜ ይወስድ ይኸውን። ንእግዚኣብሔር ከዓ 80 ዓመት ንእሽቶ እዩ፣ ንዓና እዩ ከቢድ እምበር ኣብ ውሽጢ ዕድመ ወዲ ሰብ ፍርዲ ይገብር እግዚኣብሔር። ተዘይተመሊሱ ሰብ እግዚኣብሔር ቅኑዕ ፈራዲ እዩ። እግዚኣብሔር ተመስገን ይኹን። ስለዚ ተመለሱ። ብዓመፃኹም ትቕፅሉ ከይመስለኩም እግዚኣብሔር ከረኻኽበልኩም እዩ ሓደ መዓልቲ። ቅኑዕ ፈራዲ እዩ እግዚኣብሔር። ኣብ ዝፋኑ ኣሎ እግዚኣብሔር። እግዚኣብሔር ተመስገን ይኹን። ስለዚ ብኩሉ ወገን ንእግዚኣብሔር ነመስግኖ። ብዛዕባ መንነቱ ድማ ሰማይን ምድርን ዝመልአ ኣብ ኩሉ ቦታ ዝርከብ ንሱ ዘይክእሎ ከዓ ወላ ሓደ ዘይብሉ ንሱ እዩ። እግዚኣብሔር ተመስገነ ይኹን። እምበኣር ምስጋናና ንቐፅል፣ መለኸትና ንንፋሕ። መዝሙር ዳዊት 95 ካብ 1 ስጋዕ መወዳእታ 7 ዘሎ እንተንቢብኩሞ ንዑ ንእግዚኣብሔር ንዘምር፣ ንኸውሒ ምድሓና እልል ንበለሉ። ኣብ ቅድሚኡ ብምስጋና ንምፃእ። ምብራኽ ኣኽራን ናቱ፣ መዓምቕ ምድሪ ናቱ፣ ኣብ ልዕሊ ኩሎም ኣማልኽቲ ንሱ ንጉስ እዩ። ክብሪ ይግብኦ እዩ። መዓሙቕ ምድሪ ከይተረፈ ኣብ ኢዱ እዩ። ስለዚ ፍግም ኢልና ኣብ ቅድሚኡ እና ተንበርከኽና ነመስግን፣ ንወድሶ። ኣብ ምስጋናና ዝነብር እግዚኣብሔር ይባረኽ። ዝወድሓንኩም ንስሙ ዝእመና ፍረ ኸናፍር ካብ ኣፍና ብምስጋና ነቕርብ። ዕብራውያን 13 ካብ 12 ክሳብ 14 ዘሎ ንስሙ ዝእመና ፍረ ኸናፍር ነቕርብ። ዝወድሓንኩም እምበኣር ክንጽሊ ኢና። ሕሙማት ተቐሪብኩም ክትህሉ፣ ዘይተሒዝኩም ክትህሉ፣ ኣሚንኩም ክትህሉ ተስፋ ገብር። ንጸሊ። እስኪ ሓቢርና ኣብ ቅድሚ እግዚኣብሔር ንኹን። ኣብቲ ኩሉ ዝኽእል ሰማይን ምድሪ ዝፈጠረ ምልኣት ዘለዎ ኣብኡ ምሳኹም ዘሎ ንጸሊ። ቅዱስ ኣቦ፣ በዛ ሰዓት እዚኣ ብሕማም ዝጭነቑ ዘለዉ እግዚኣብሔር ኣቦ፣ ብደም ኪዳን ዝኣተወ፣ ዝተኣትወ፣ ብጥንቆላ ኪዳን ዝተኣትወ፣ ኪዳን ብኪዳን እዩ ዝፈርስ እሞ ብስም የሱስ ክርስቶስ ብጥንቆላ ዝገበርዎ፣ ብዝብላዕ ብዝስተ፣ ብሕሩድ፣ ብደም እግዚኣብሔር ብፈርሲ ብዝተፈላለየ መንገዲ ምስ ሰይጣን ዝተዋዓዓልዎ ውዕል ሕጂ ተነሲሖም ከፍርስዎ እሞ ንስኻ ኣብ መንጎ ኣቲኻ ምድሓኖም ክትከውን እጽሊ ኣለኹ። ኣጋንንቲ ዘጨንቕዎም ካብ መንበስ ምስቶም ክሳዕ ከብዲ እግሮም ጸላኢ ዝሓዞ ኣብ ክፍሊ ኣካላቶም በየሱስ ስም ልቐቕ። ኣታ ክፉእ ልቐቕ ብሽም የሱስ ክርስቶስ። ሓዊ እግዚኣብሔር መጽያ ትብላዕካ። ሕማማት ኣብ ኢዶም ዘንበሩ፣ ኢዶም ኣብ ዘንበሩሉ፣ ኣብ ሳምቦኦም፣ ኣብ መዓንጦም፣ ኣብ ማህፀን፣ ኣብ ኣዒንቲ፣ ኣብ ኣእዛን፣ ኣብ ኣእዳው፣ ኣብ ኣካላት እግዚኣብሔር ኣብ ቆርበቶም፣ ኣብ መፈላለየ ኣካላቶም፣ ኣብ ጅማውቶም፣ ኣብ ኣእጋሮም ብስም የሱስ ክርስቶስ ዝሕሞም ዘበለ ልቐቕ። ኪድ ናይ ኮላሊት ሕማም፣ ካንሰር ብስም የሱስ ውፃእ። ሽኮር በየሱስ ክርስቶስ ስም ተጸረግ ካብ ደሞም። ብዝሒ ደም ኤድስ፣ ዝተፈላለየ ሓጢኣት ዝመጾም ናይ ኤድስ ሕማማት ብስም የሱስ ክርስቶስ ልቐቕ። ሕጂ ሕረር ብስም የሱስ ክርስቶስ። ኣሜን። እስከ ዘይትገብርዎ ግበሩ። ተንስኡ፣ ዓራትኩም ኣልዕሉ። ዋላ ዘይጠቐስክዎ ሕማም ይኹን ጎይታ ግን በጺሕኩም ኣሎ። ረድኤት ኣምላኽ ደሊኹም ብኣምላኽ ተሓጎሱ። ስሙ ጸውዑ። የሱስ እዩ ስሙ። ክብሪ ንስሙ ይኹን። ኣሜን። የሱስ።